ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እግዚኣብሔር ፍርድን ፍትሕን ይፈቱ ብዝብል ቀጻሊ ትምህርትና ሎማዓንቲ ድማ ሳልሳይ ክፍሊ ክቐርብ እየ። እግዚኣብሔር ሓጋግ ሕጊ፣ እግዚኣብሔር ፈራዲ፣ እግዚኣብሔር ፍርድን ፍትሕን ከም ዝፈቱ፣ ሕጊ እንተልዩ ፍርዲ ኣሎ፣ ፍርዲ እንተልዩ ፍትሒ ኣሎ፣ ሚዛንን መስፈርን ኩሉ ናይ እግዚኣብሔር ከም ዝኾነ፣ ካብኡ ተለኪዑ ንዓና ከም ተዋህበ፣ ኣብ ሕልና፣ ኣብ ጽሑፍ፣ ኣብ ተፈጥሮ፣ ብመንፈስ ቅዱስ ኣብ ልብና ድማ ብክርስቶስ የሱስ እዚ ሕጊ እግዚኣብሔር እዚ ቆይሙ ከም ዘሎ ክንፈልጥ ይግባኣና እዩ። ስለዚ ካብ ሕልና ወፃኢ ክንከይድ ኣይንኽእልን። ዝኾነ ሰብ ሕልና ኣለዎ። ካብ ቆልዓ ጀሚርካ ኩሉ ሰብ ብሕልና ክፍረድ እዩ። ኣብ ሮሜ 2ይ ምዕራፍ ከም ዘንበብናዮ ኩሉ ሰብ ኣብ ቅድሚ መንበር ፍርዲ ክርስቶስ ክቐርብ እዩ። ኣብ ሮሜ 2ይ ምዕራፍ ብሕልና፣ ኣብ ራእይ ዮሃንስ ምዕራፍ 20 ድማ ኣብ ቅድሚ ጎይታ ኩሉ ሰብ ዘየገድስ በዓል ስልጣን ድዩ፣ ተራ ሰብ ድዩ፣ ተባዕታይ ድዩ፣ ኣንስታይ ድዩ፣ ኣማኒ ድዩ፣ ዘይኣማኒ ድዩ፣ ወዲ ዓዲ ድዩ፣ ጓና ድዩ፣ ሃብታም ድዩ፣ ድኻ ድዩ፣ ብምሉኡ ኣብ ቅድሚ መንበር ፍርዲ ክርስቶስ ክንቀርብ ኢና። ስለዚ ብፍርሃት ክንመላለስ ተምሃርናዮ ኣብ ልብና ሒዝና፣ ተወሳኺ ሎማዓንቲ ናይ መወዳእታ ፍርድን ፍትሕን ናይ እግዚኣብሔር እዩ፣ ፍርድን ፍትሕን ከዓ እግዚኣብሔር ይፈቱ ብዝብል ክንቅጽል ኢና። ንጸሊ እምበኣረ እግዚኣብሔር ክምህረና እዩ እሞ ኩላህና ንዳሎ። ቅዱስ ሰማያዊ እግዚኣብሔር ስምካ ይባረኽ። ልዕል በል። ቅድሚ ሕጂ ብሕልና ዝዓመጽናዮ፣ ስልጣንና ተጠቒምና ዝበደልናዮ፣ ንድሕሪት ተመሊስና ዝጓሃናሉ፣ ክንጉህየሉ ዝግብኣና ብዙሕ ኣሎ እሞ ሎሚ እንታይ እየ ዝገበርኩ ክንብል፣ በቲ ዝገበርናዮ ተጣዒስና ድማ ንዝበለጸን ንዝሓሸን ህይወት ክንነብር ብፍርሃት ክንመላለስ ክትረድኣና ንጽሊ። እግዚኣብሔር ከም ድላይ ኸይዱ ከም ድላይ ዝረኸበ የለን። ስለዚ ብፍርሃት ምምልላስ ክኾነልና ኣብ ቅድሜኻ ንቐርብ ኣለና። ብቅዱስ መንፈስካ ደግፈና። ንዓኻ ዝፈርህ ልቢ ሃበና። እቲ ናብ ፍርሃትካ ዝመርሕ ቃል ካብ ልብና ኣጽንዓዮ። እግዚኣብሔር ሎሚ ኣብ ሓዳራት ዓመፅ፣ ኣብ ወላድን ውሉድን ዓመፅ፣ ኣብ መንግስቲ ዓመፅ፣ ኣብ ሕብረተሰብ ዓመፅ፣ ኣብ ዓሌታት ዓመፅ፣ ኣብ ቤት ፍርዲ ዓመፅ፣ ከመይ ጌራ እታ ምድሪ ብሰላም ክትነብር? ከመይ ገይሩ ሰብ ብሰላም ክኣቱን ክወፅን? ሕነ ምፍዳይ እናኮነ ዓመፃ ከም ዕንክሊል እናቐጸለ መወዳእታ ዝግበሮ ፍትሒ ክርከብ ከሎ እዩ እሞ እግዚኣብሔር ንፍትሒ ክንበራበር፣ ነፍሲ ወከፍና ድማ ፈራዲ ከም ዘለና ፈሊጥና ኣብ ቅድሜኻ ብፍርሃት ክንመላለስ ክትረድኣና ንጽሊ። ስለ ዝሰማዕካና ቅዱስ ቃልካ ድማ ስለ ዝሃብካና ተመስገን። ኩሉ ክብሪ ድማ ብየሱስ ክርስቶስ ስም ንዓኻ ይኹን። ኣሜን። ኣብ ዝሓለፈ ግዜ መስፈሪ ናይ እግዚኣብሔር እዩ፣ ፍርዲ ኸኣ ናይ እግዚኣብሔር እዩ። ኣብ ምሳሌ ምዕራፍ 17 ፍቕዲ 15 እንታይ ኢሉ ኣሎ? ስምዑ፣ እግዚኣብሔር ዝፍንፍኖ ነገር ክነግረኩም። እቲ ንዓማጺ ነጻ ዘውፅእ፣ ነቲ ቁኑዕ ወይ ነቲ ጻድቕ ዝኹንን ክልቲኦም ኣብ እግዚኣብሔር ፍንፉናት እዮም። ኣበይ ኣለኻ? ኣበይ ኣለኺ? ኣበይ ኣለኹ? ንዓማጺ ነጻ ተውፅኦ እንድሕር ኾንካ፣ ነቲ ቁኑዕ፣ ነቲ ሓቀኛ ዘረባ ኣይክእልን እዩ፣ ዓቕሚ የብሉን፣ ኣበይ ከይበጽሕ እናበልካ ትዕምጾ፣ ፍንፉን ኢኻ ኣብ ቅድሚ እግዚኣብሔር። ኣብ ቤተ ክርስቲያን ይኹን፣ ኣብ ቤተ ክህነት ይኹን፣ ኣብ ቤት ፍርዲ ይኹን፣ ኣብ ስልጣን መንግስቲ ይኹን፣ ኣብ ቤት ይኹን፣ ኣብ ቤት ኣብ ሓዳር እግዚኣብሔር እንተፈንፊኑካ ድማ ኣሕሊፉ እዩ ዝበካ። ኣብ ፍርዲ ድማ የቑመካ። ንኹሉ ዝግበር ዘበለ ኣብ ፍርዲ ከቑሞ እዩ። ኣብ መክብብ ከነንብብ ኢና። ግን እቲ ንዓማፂ ናፃ ዘውፅኦን ንፃድቕ ዝኹንኑን ክልቲኦም ኣብ እግዚኣብሔር ፍንፉናት እዮም። ብዛዕባ ሚዛንከ ኣብ ምዕራፍ 20 ቅድሚ ሕጂ ሓቢረኩም ኣለኹ። ምዕራፍ 20 ቁፅሪ 10 ከ እንታይ ኢሉ? ክልተ ዓይነት ሚዛን፣ ክልተ ዓይነት መስፈሪ፣ እዚኣተን ክልቲአን ኣብ እግዚኣብሔር ፍንፉናት እየን። ሚዛን ከይተረፈ፣ መዐቀኒ ከይተረፈ ናይ እግዚኣብሔር እዩ። መብዛሕትኹም ነጋዶ ኣብ ሚዛን ንዓመፅኩም፣ ኣብ ዋጋ ዕዳጋ ምግባር ጥራይ ከይኣኽለኩምሲ፣ ኣብ ሚዛን ንዓመፅኩም እትገብርዎ ዘበለ፣ ብእኡ ዝሰባሕኩም ዝሃብተምኩምሉ ዘበለ፣ ኣብ መግደራ፣ ኣብ ሽግር ከውድቐኩም እዩ እግዚኣብሔር። መከራ ኣብ ቅድሚኻ ኣሎ። ተመለስ፣ ተመለሲ፣ ተነሳሕ፣ ዝዓመፅካዮ ድማ ምለስ። ከምኡ እንተዘይጌርካ ጠፊእ ኢኻ። ኣብ ፍርዲ ድማ ሓኒኽካ፣ ርእስኻ ዲንካ ናብቲ ናይ ዓመፅ ቦታ ክትከይድ ኢኻ። እግዚኣብሔር ቅኑዕ ፈራዲ ስለ ዝኾነ ንኣምላኸ የመስግኖ ኣለኹ። ክብሪ ንስሙ ይኹን። ኣምላኽና ኣምላኽ ፍትሒ እዩ። ዝዓመፅናዮ፣ ዝበደልናዮ፣ ነቲ ኣይትግበርዎ ዝበለና ፍሪስና ዝኸድናዮ ክንጉህየሉ ንነብር ኣለና። ዕሽነት ዋጋ የኽፍል እዩ። ድፍረት ዋጋ የኽፍል እዩ። ድንቁርና፣ ዘይምፍላጥ ዋጋ የኽፍል እዩ። ዓመፅ ዋጋ የኽፍል እዩ። የኽፍል እዩ። የኽፍል እዩ፣ የኽፍል። እግዚኣብሔር ተመስገነ ይኹን። እምበኣር እዚ ካብ ፈለጥና ንኹሉ እንገብሮ ዘበለ ኣብ ፍርዲ ከቑመና እዩ እግዚኣብሔር። ኣብ መክብብ እንታይ ኢሉ ኣሎ? ምዕራፍ 12፣ ኣብ መክብብ ምዕራፍ 12 መወዳእታ ቁፅሪ፣ ቁፅሪ 13ን 14ን ከምዚ ይብል፣ መፈፀምታ ኩሉ እቲ ነገር ንስማዕ፣ እዚ ናይ ሰብ ኩልንትና እዩ እሞ ንኣምላኽ ፍርሃዮ፣ ንትእዛዛቱ እውን ሓልዎ። ኣምላኽሲ ንኹሉ ግብርኻ፣ ንሕቡእ ነገር፣ ንግሉፅ ነገር ዘበለ ኩሉ፣ ሰናይ ኮነ ወይስ እኩይ፣ ናብ ፍርዲ ከምፅኦ እዩ። ከመይ ኢለ እየ ክፍረድ ትብሉ ትኾኑ። እግዚኣብሔር ፀሓይ እዩ። እግዚኣብሔር ብርሃን እዩ። ኣብ ምድሪ ዘሎ፣ ኣብ ሆስፒታል ዝርከብ ናይ ኤክስሬይ መመርመሪ ናብ ውሽጥኻ ኣትዩ፣ ኣብ ውሽጥኻ ዘሎ ከዓ ክርኢ ዝኽእል፣ ሕማምካ ዝነግረካ ተሓኪም፣ ኣብዚ ከምዚ ቦታ እዚ፣ ኣብዚ ከምዚ ይርኢ ኣለኹ ብለካ። ኤክስሬይ ናይ ሰብ፣ ሰብ ዝፈጠሮ ውሽጢ ኣትዩ ክምርምር ካብ ከኣለ፣ ከመይ እቲ ኩሉ ዝኽእል እግዚኣብሔር ኣብ ቅድሚኡ ደው ክንብልን ነገራት ኩሉ ቅልዕ ኢሉ ክረኣን ሓንቲ እዩ። ኣብ ቅድሚኡ ዝሕባእ ፍጡር የልቦን ብምንም ዓይነት። ኣምላኽ የለን ትብል ኣለኻ። ካበይ ደኣ መጺኻ? ፍጥረት ደኣ ካበይ መጺኡ? ሕጊ ተፈጥሮ እኳ መስክረልካ ኣሎ። ሕጊ ሕልና እኳ ነግረካ ኣሎ። ስለምንታይ ደኣ ዝካሰስ ትሕልናኻ? ስለምንታይ ደኣ ክትብድል ከለኻ ዓመፃኻ ዝነግረካ? እናጠሓስካዮ፣ እናጠሓስካዮ ተደንዝዞ። ምድንዛዝ ጥራይ ድዩ? ትልውጦ ወረ። ብዓመፅ ባህ ዝብለካ ክሳዕ ትኸውን ትግልበጥ። ሕልና እኮ፣ ሕልና ይነቅሕ፣ ይድቅስ። ሕልና ይድንዝዝ፣ ይበልሕ። ሕልና ይበላሾ፣ ይረክስ። ሰሚዕካ ዶ? ይኸፍእ። ሕልናኸ ሰናይ ይኸውን፣ ይጸሪ። ሕልና ክትደቁሶ ትኽእል ኢኻ። ሕልና ኸዓ እናበርታዕካ ክትበርትዖ ትኽእል ኢኻ። ቃል እግዚኣብሔር ንሕልና የበራብሮ። መንፈስ ቅዱስ ንሕልና ይረትዖ። ሓንቲ ኣመንዝራ ኣብ ወንጌል ዮሃንስ 8ይ ምዕራፍ ኣምፂኦምሉ ክትምንዝር ረኺቦማ። ብሕጊ ሙሴ ብዳርባ እምኒ እያ ትሙት ዝብል ፅሑፍ ኢሎም። ሓቂ ኢሉ፣ ሓቂ ኢሉ። ነፃ ከውፃ ኣይከኣለን። ግን ንስኻትኩም ከ ኢልዎም። ኣብ ምድሪ ፅሕፍ ፅሕፍ መሰበለ እቲ ምስጢር እንታይ ከም ዝኾነ ኣይርድኣካን እዩ። ግን ጎይታ የሱስ ኣብ ምድሪ ጽሕፍ ጽሕፍ ምስ ኣበለ ቅንዕ ኢሉ ርእይዎም። እንደገና ጽሕፍ ጽሕፍ ኣቢሉ ካልኣይ ርእይ ተበሎም፣ ኩሎም ደኒኖም። ስለምንታይ? ብሕልንኦም ተረቲዖም። ዝገበርዎ ኩሉ ኣበራቢርዎ። ኩሎም በብሓደ ወፂኦም እዩ ዝብል። ኣንቲ ዝኸሰኪ ደኣ የለን ኢልዋ። ብሕልና ክትርታዕ ኢኻ እታ። ኣይተላግጽ እብለካ ኣለኹ። ዝኾንካ ኹን። እቲ መንበር ሒዝካዮ ዘለኻ ናይ እግዚኣብሔር ምዃኑ ነጊረ ኣለኹ ኣብ ዝሓለፈ ትምህርትና። ኣምላኽ ኢልዎም ኣሎ። ናይ ቦታ ኣምላኽ ሒዞም እቲ ብእኡ ዝሃቦ ቃልን ሕግን ብሕልና ክፈርዱ እናተገበኦም ድላዮም ዝገብሩ ቦታ ናይ ኣምላኽ ሒዞም ከም ዘለዉ ፈሊጦም ክጥየቑ እዮም። ክጥየቕ ኢኻ። ነፍሲ ወከፍ ሰብ ኣብ ቅድሚ መንበር ፍርዲ ክቐርብ እዩ። እግዚኣብሔር ተመስገነ ይኹን። ስርዓት ናይ እግዚኣብሔር እዩ። ስርዓት ሰብኣይን ሰበይትን፣ ስርዓት መውስቦ ናይ እግዚኣብሔር እዩ። ተባዕታይን ኣንስታይን ክዋሰቡ ዝፈጠረ እግዚኣብሔር እዩ። ሎሚ ግን ስምዑ፣ ኮሚኒዝም መንፈስ፣ ማርክሲዝም ሌኒኒዝም ዝኣምን ዘበለ፣ ሂማኒዝም ኣብ ምዕራባዊ ዓለም፣ ኮሚኒዝም ኣብ ምብራቓዊ ዓለም ዘሎ ክልቲኡ ኢቮሉሽን እዩ ዝኣምን፣ ዲያሌክቲካል ማቴሪያሊዝም እዩ ዝኣምን፣ ሂማኒዝም እዩ ዝኣምን፣ ሰብ ባዕሉ እዩ መፂኡ ኢሉ እዩ ዝኣምን። ስለዚ ድላዩ ዝገብር ኮይኑ ትረኽቦ። ኣብ ሰብ ይዕምፅ። ኮሚኒስት ሃገራት ንሰብ ክዕምፃ እየን ዝነብራ ኩለን። ምኽንያቱ ኣምላኽ የለን። መን ደኣ እዩ ኣምላኽ? ንሳቶም እቶም ሰበ ስልጣናት ድላዮም ይገብሩ። ዓመፅቲ እዮም። ኣብ ሂማኒዝም፣ ኣብ ናይ ኢቮሉሽን ከ ኣብዚ ምዕራባዊ ዓለም ባዕሉ ይመፅኡ፣ ኩሉ ብኢቮሉሽን እዩ። ናይ ዳርዊኒዝም እምነት ስለ ዘለዎ ቆልዓ ከነፅሉ ምንም ሕልና የብሎም። ኣብ ምስኪን፣ ኣብ ምንም ዘይፈልጥ ድላዮም ይገብሩ፣ ኣቦርሽን ይገብሩ። ዋላ ምስ ተወልደ ከይተረፈሲ ድላያ ትግበሮ ነታ ሰበይቲ ክሳዕ ዝብሉ ዝዘራረቡ እንድዮም። ደቂ መርገም፣ ደቂ መርገም እብለካ ኣለኹ። ዓመፀኛታት። ሩስያ ዓማፂ፣ ቻይና ዓማፂ፣ ኮሚኒዝም ዝኣምኑ ኩሎም ናይ ኪባ ዓመፅቲ። እቶም ናይ ወንጌል እምነት ዘለዎም ደሓን ዝነበሩ ግን ፍርዲ ነይርዎም። ሕጂ ኸ ከም በዓል ኣሜሪካ ናብ ጥፍኣት ገጾም እናኸዱ ቃል ኣምላኽ እናወገዱ ስለ ዝኸዱ ዘለዉ ነውሪ፣ ርኽሰት፣ ጾታ ክልውጡ ኣይሓፍሩ። ብሽም የሱስ ክርስቶስ መርገም ንሕልናኦም ጥሒሶም ንሓደ እኮ እዩ ዝከላኸል። ሰብኣይ ኣብ ሰብኣይ ከመይ ገይሩ ሕልንኡ ፈቕደሉ? ሰበይቲ እናሃለወት ስለምንታይ ደኣ ሰበይቲ ተፈጢራ? ንሕልንኦም የጸልምትዎ። ደቂ መርገም። ንስማዕ ኣሕዋተይ፣ ስምዑ ኩሉ ህዝቢ ኣምላኽ፣ ኩልኹም ብመልክዕ ኣምላኽ ተፈጠርኩም ስምዑ ይብል ኣለኹ። መታን ከም ድላዮም ክገብሩ ኣምላኽ የለን ኢሎም፣ እሞ እቲ ኣምላኽ ዝፈጠሮ ሕልና፣ እቲ ኣምላኽ ዝፈጠሮ ሕጋጋት ትጽሓፎ እግዚኣብሔር። ደሓርከ ድላይካ ምእንቲ ክተገብር ክጥዕመካ እግዚኣብሔር ህያው ይብለካ ኣለኹ። ኩሉ መርገም ዘምጽእ ክነግረካ፣ ክነግረኪ። ዘዳግም 27 ካብ 15 ክሳዕ 26 ዘሎ መርገም እንታይ ምዃኑ ፍለጥ። That's why በዚ ምኽንያት እዚ እዩ ክርስቶስ ንዝኾነ ናይ ሕልና ሓጢኣት፣ ናይ ሕጊ ሓጢኣት፣ ንኹሉ ዝበደልናዮ ዝዓመፅናዮ ክፈዲ ኣብ መስቀል ስሌና ዝሞተ። ካብኡ ተረፈ ነፍሲ ወከፍ ብክርስቶስ ዕርቂ ዘይረኸበ ዘበለ ብግብሩ ክፍረድ እዩ። ድሕሪ ናብ እምነት ምምፃና ድማ ብዝገበርናዮ ዘበለ ክፉእ ወይ ጽቡቕ ኣብ ቅድሚ መንበር ፍርዲ ክንቀርብ ኢና። ክትቀርብ ኢኻ። ሮሜ 2ይ ምዕራፍ ብምሉእ እንብቦ። 2ይ ቆሮንጦስ ምዕራፍ 5 ካብ 1 ስጋዕ 10 እንብቦ። ኣንብብ። መርገም ዘምጽእ ክነግረካ፣ ክነግረኪ። ዘዳግም 27 ካብ 15 ክሳዕ 26። እተወቕረን ዝፈሰሰን እግዚኣብሔር ዝፈንፈኖ በእዳው ብልሓተኛ ተገብረ ምስሊ ስእሊ ዝገበረ ሓቢኡ ኸዓ ዘንብሮ ርጉም ይኹን። እንተ ብግልፂ እንተ ብግህዶ ኣቦኡን ኣዲኡን ዝንዕቕ ርጉም ይኹን። ንዕውር መንገዲ ዘጋግዮ ርጉም ይኹን። ንስደተኛ ንዘኽታም ንመበለት ፍርዲ ዝፀዊ ርጉም ይኹን። ንሰበይቱ ብኡ ዝድቅስ ጫፍ ክዳን ኣቦኡ ቆሊዑ እሞ ርጉም ይኹን። ምስ ዝኾነ እንስሳ ዝድቅስ ርጉም ይኹን። ምስ ሓብቱ ጓል ኣቦኡ ወይ ጓል ኣዲኡ ዝድቅስ ርጉም ይኹን። ምስ ሓማቱ ዝድቅስ ርጉም ይኹን። ንብጻዩ ብስውር ዝቐትል ርጉም ይኹን። ነፍሲ እቲ ንጹህ ክቐትል መማለጃ ወይ ጉቦ ዝቕበል ርጉም ይኹን። መርገም ኣለካ። ተመለስ፣ ተመለስ እብለክ ኣለኹ። እግዚኣብሔር ቅኑዕ እዩ፣ ፍርዱ ድማ ንጹህ እዩ። እግዚኣብሔር ተመስገን ይኹን። ኣብ ዘዳግም ብኣምሆይ ዘንበብኩልኩም ደጊመ እውን ከንብበልኩም ጽቡቕ እዩ። እግዚኣብሔር ቅኑዕ ኣምላኽ እዩ። ዘዳግም 32 ካብ 1 እስካዕ 4 ክዛረብ እየ እሞ ኢሉ ሙሴ፣ ሰማያት ጽን በሉ፣ ምድሪ ኸዓ ቃል ኣፈይ ትስማዕ። ትምህርተይ ከም ዝናብ ይኻፊ፣ ዘረባይ ከም ዛዕዛዕ ይወርድ፣ ከም ጥሚቕ ኣብ ልዕሊ ለምለም፣ ከም ብርቱዕ ዝናብ ኣብ ልዕሊ ሳዕሪ። ስም እግዚኣብሔር እነግር ኣለኹ። ስም እግዚኣብሔር፣ ኣታ ስም እግዚኣብሔር እናጸዋዕካ ትዕምፅ እንተኾንካ፣ ወይ ንርእስኻ፣ ወይ ንርእስኻ፣ ቤት ኣምላኽ ዘለኻ ሰብ፣ ኣገልጋሊ፣ ካህን፣ ስም እግዚኣብሔር እናጸውዑ ኣብ ቤት ፍርዲ መጽሓፍ ቅዱስ የምሕሉኻ። እንድሕሪ ነቲ ቅዱስ ቃል እናመሓልካ ትሕሱ ኮይንካ፣ ወይ ንርእስኻ። ገሊኦም ብሰማዕታት መሓል ይብሉኻ። ሰማዕታት ንርእሶም ክፍረዱ እዮም ይብለካ ኣለኹ ብሽም የሱስ። ከሉ መንገዱ ፍርዲ እሞ እቲ ኸውሒ ግብሩ ፍጹም እዩ። ዓመፅ ዘይብሉ ኣምላኽ እሙን ኣምላኽ እዩ። ኣምላኽ እምነት እዩ። ንሱ ጻድቕን ቅኑዕን እዩ። ንሱ ጻድቕን ቅኑዕን። ኣሜን። ስብሓት ንስሙ ይኹን። እምበኣር ብፍርሃት ክንመላለስ፣ ኣብ ብጻይና ከም ድላይና ክንገብር ከም ዘይንኽእል፣ ኣብ ልዕሊ ኩሉ ገዛኢ እግዚኣብሔር ምዃኑ ሎሚ እሕብር ኣለኹ። ስብሓት ንስሙ ይኹን። ስርዓት ዘበለ ኩሉ ናይ እግዚኣብሔር ይብለካ ኣለኹ። ስርዓት ናይ እግዚኣብሔር እዩ። ብእግዚኣብሔር ከዓ ዝቆመ እዩ። ዋላ ኣብ ስርዓት ሰብ ዘሎ፣ ዋላ ኣብ ስርዓት ሓዳር ዘሎ፣ ዋላ ኣብ መንግስቲ ዘሎ ስርዓት፣ በዓል ስልጣን ኣሎ፣ ብድሕሪኡ ድማ ኣመሓደርቲ ኣለዉ። ስርዓት ናይ እግዚኣብሔር እዩ። ኣብቲ ስርዓት፣ ኣብቲ መንበር ዝቕመጥ ግን ከም ፍርዱ ክኸይድ። ስርዓትን ሰብን በበይኑ እዩ። ስርዓት ናይ እግዚኣብሔር እዩ። ዋላ ኣብ ሸይጣን ዘሎ ስርዓት፣ ተዋረድ ናይ ስልጣን እግዚኣብሔር ዝሰርዖ ስርዓት እዩ። ቀዲሑ ከምኡ ይገብር ንርእሱ ክጠቕሞ። ስርዓት ኣብ መንግስቲ፣ ስርዓት ኣብ ቤት፣ ስርዓት ኣብ ትካላት፣ ስርዓት ኣብ ተፈጥሮ፣ ስርዓት ኣብ ኩሉ ናይ እግዚኣብሔር እዩ። ሎሚ ስርዓት ዝግልብጡ ጸዓዱ ጉልቡጣት፣ ሰብኣይ ምስ ሰብኣይ፣ ሰበይቲ ምስ ሰበይቲ፣ ነውሪ። ፎ ፎ ፎ ብሽም የሱስ። ሕልናኦም እናመስከረሎም ዓሚፆም ይኸዱ። ጉድ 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 ጉደኛታት። ስማዕ፣ ስርዓት ናይ እግዚኣብሔር እዩ። ስርዓት መውስቦ ናይ እግዚኣብሔር እዩ። ስርዓት ሰብኣይን ሰበይትን ናይ እግዚኣብሔር እዩ። ስርዓት ቤተ ክርስቲያን ናይ እግዚኣብሔር እዩ። ስርዓት ኣብ ኣካላትና ስርዓተ ስንፋስ ኣሎ። ሕጉ ሓልዩ። ካብዚኣቶም ሓደ ይዘናበል፣ ትባላሾ። ስርዓት ከስዐ ወይ ስርዓት ምሕቃቕ መግቢ ኣሎ። ኩሎም ሓደ ነቲ ሓደ ተቐባቢሎም እዮም ዝዓዩ። ስርዓት ደም ኣሎ። ስርዓት ደም ተሓልዩ እዩ ዝነብር። ናይ ኣእምሮ፣ ናይ ነርቭስ፣ ናይ ጭዋዳታት፣ ናይ ኣካላት ኣሎ ስርዓት። እግዚኣብሔር ይቑምዎታ። ስብሓት ንስሙ ይኹን። ሓሳዊ ወይ ባዕልኻ ወይ ኣምላኽ ኩን ወይ ኣምላኽ ንኣምላኽ እመን። ኣምላኽ ካብ ዘይኮንካ ኣምላኽ ኣሎ። ታዲያ እሞ ሰብ እንዲኻ? ንስኻ ተፈራዲ ኢኻ፣ ንስኻ ተጋጋይ ኢኻ፣ ንስኻ ትስሕት ኢኻ። እግዚኣብሔር ተመስገን ይኹን። ንፍርሃዮ፣ ንኣምላኽ ፍርሃዮ ኢሉ ኣሎ መክብብ ምዕራፍ 12። ንፍርሃዮ። እግዚኣብሔር ተመስገን ይኹን። እምበኣር ክፈርድ ዝኽእል ብቓል ኣምላኽ ዝበሰለ ምዃኑ ክዛረብ እየ። ቃል ኣምላኽ ብምልኣት ከይሓዝካ ፈራዲ ክትከውን ኣይትኽእልን ኢኻ። ንኣምላኽ ንርእስኻ ከይተገዛእካ ኣብ ልዕሊ ሰባት ክትገዝእ ስልጣን የብልካ። እቶም ብመንፈስ ዝምርሑ፣ እቶም ንቓል ኣምላኽ ኣብ ልቦም ዝዓቑሩ ንሳቶም እዮም ክፈርዱ ስልጣን ዝህቦም። ስለምንታይ? እቲ ቃል ንሕልና ዘበራብር ካብ እግዚኣብሔር ዝተላእከ ካብቲ ቁኑዕ ኣምላኽ ዝወፀ ቃል ስለ ዝኾነ፣ ብኡ ንልብኻ መሊእካ፣ ብኡ ንመንፈስካ ኣቕኒዕካ ትፈርድ። ምሳሌ ይብል ኣለኹ። ምሳሌ ምዕራፍ 2። እስከ ኩላኻትኩም ገንፂልኩም ረኣይዎ። ምሳሌ ምዕራፍ 2። ኣብ ምሳሌ ምዕራፍ 2 ቃል ኣምላኽ እንታይ ከም ዝገብረካ ተዛሪቡ ኣሎ። ወደየ፣ እዝንኻ ናብ ጥበብ ምእንቲ ክቕልብ፣ ልብኻ እውን ናብ ምስትውዓል ምእንቲ ክደንን ኢልካስ፣ ንቓላተይ እንተተቐቢልካዮ፣ ንትእዛዛተይ ከዓ ምሳኻ እንተኣርኒብካዮ ኢሉ። እወ፣ ነእምሮ እንተ ጸዋዕካያ፣ ንምስትውዓል ከዓ እንተ ድሃኻዮ፣ ኣስተውዓሊ ክትከውን ትጅምር፣ ለባም ክትከውን ትጅምር። ቃል ኣምላኽ የለብም ስለ ዝኾነ። ኣጸቢቃ ሽዑ ንፍርሃት እግዚኣብሔር ከተስተውዕሎ ኢኻ። ቃል ኣምላኽ ኢኻ ንእግዚኣብሔር ክትፈርህ ዝገብረካ። ቃል ኣምላኽ እዩ። ንምፍላጥ ኣምላኽ ከዓ ክትረኽቦ ኢኻ ኢሉ። ሽዑ ጥበብ፣ እግዚኣብሔር ጥበብ ክህበካ እዩ። ፍልጠትን ምስትውዓልን ከዓ ካብ ኣፉ፣ ካብ ቃል ኣፉ ክትረኽቦ ኢኻ ኢሉ። ስምዑ፣ ንመንገዲ ቅንዕና ከዕቁባ፣ ንመንገዲ እቶም ቅዱሳኑ ከዓ ክሕልዋ፣ ነቶም ቁኑዓት ደሓን ይእርንበሎም፣ ብዘይ ጽያፍ ንዝመላለሱ ድማ ዋልትኦም እዩ እቲ ቃል ኣምላኽ። ቁጽሪ 9 ሽዑ ረኣዩ። ሽዑ ጽድቅን ፍርድን ቅንዕናን፣ ኧረ ኩሉ ሰናይ መንገዲ ክተስተውዕል ኢኻ። ሽዑ እብለካ ኣለኹ፣ ጽድቂ፣ ፍርዲ፣ ቅንዕና፣ ኧረ ኩሉ ሰናይ ምስትውዓል ክትረክብ ኢኻ፣ ከተስተውዕል ኢኻ። ጥበብ ናብ ልብኻ ክትኣቱ እያ፣ ፍልጠት ከዓ ንነፍስኻ ባህ ከብላ እዩ። ምስ በለ፣ ካብ ክፉእ መንገዲ፣ ካብቶም ቄናን ዝዛረቡ ሰባት ከተናግፈካ፣ ምኽሪ ክትሕልወካ፣ ምስትውዓልካ ክትዕቁበካ እዩ። ንሳቶም ግና ብመንገዲ ጸልማት ምእንቲ ክመላለሱ፣ ንመንገዲ ቅንዕና ይሓድግዋ ኢሉ። ብኽፉእ ይሕጎሱ ኢሉ። ስምዑ ኣሕዋተይ፣ መንገዲ እግዚኣብሔር እዩ። ለባማት፣ ኣስተውዓልቲ፣ ኣብ ፍርዲ ድማ ቅኑዕ ፈረድቲ፣ ብሕልና መዘንቲ ክንከውን ዝገብረና። ሰብ ኩሉ ብደገ እዩ ዝፈርድ፣ ብደገ እዩ ዝፈርድ። ሰብ ዓቕሚ የብሉን። ጎይታ የሱስ ንስኻትኩም ኣብ ቅድሚ ዓይንኹም ዘሎ ኢኹም ትፈርዱ ኢልዎም። ወንጌል ዮሃንስ ምዕራፍ 7 እንድሕር ርኢና፣ ንስኻትኩም ኢልዎም ኣብ ቅድሚ ዓይንኹም ዘሎ ኢኹም ትፈርዱ ኢልዎም። ቁጽሪ 23፣ እቲ ሕጊ ሙሴ ምእንቲ ከይፈርስሲ ሰብ ብሰንበት ዝግዘር ካብ ኮነ፣ ኣነ ንሰብ ኩሉ እንትንኡ ብሰንበት እንተገዘርክዎ ወይ እንተሓወኽዎ ደኣ ስለምንታይ ትኹርዩለይ ኣለኹም? ቁኑዕ ፍርዲ ፍረዱ እምበር ላዕሊ ላዕሊ ርኢኹም ኣይትፍረዱ ኢሉ መለሰሎም። ብላዕሊ ይፈርዱ። ሰብ ብላዕሊ እዩ ዝፈርድ። ኣብ ቅድሚ ዓይኑ ዘሎ እዩ ዝርኢ። ብዝሰምዖ እዩ ዝፈርድ። ኖ፣ ክትፈርድ ኣይትኽእልን ኢኻ፣ ዓቕሚ የብልካ። ቃል ኣምላኽ፣ ፍርሃት ኣምላኽ ኣብ ልብኻ ከይሃለወ ቅኑዕ ክትፈርድ ኣይትኽእልን ኢኻ። ሎሚ ናይ እግዚኣብሔር ሕጊ ገዲፎም፣ ቃል ኣምላኽ ገዲፎም፣ እንዳ ጠንቋሊ ኸይዶም ፍለጠለይ ክብሉ ዝውዕሉ ሕሱራት፣ ሕልንኦም ዝሸጡ መሊኦም እዮም። ኣካብ ኤዛቤል ትበሃል ሰበይቱ ምስ ጠንቆልቲ፣ ምስ ኣጋንንቲ እናወዓለት፣ ዓመፅ ክገብር ትነግሮ ነይራ። ናቦት ዝበሃል ግራት ናይ ወለዱ ነይርዎ፣ ኣብ ጥቓ ከባቢኣ ነይራ። እዛ ገዛ፣ እዛ ግራትካ እንዳሃበኒ፣ ናና ናይ ኣቦታተይ እያ፣ ንዓኻ ክበካ ኣይክእልን እየ፣ ርስተይ እንዲ ኢሉ። ድሓር ጉህዩ ናብ ገዛ ምስ ተመልሰ፣ "ኮንካ ደኣ ጉሂኻ?" ኢላቶ። "ናቦት እንዲ ኸሊእኒ" ኢልዋ። "ኣታ ባዕለይ ከውህበካ" ኢላ ዓሚፃ። መጀመርያ ከም ዝቕተል ገይራቶ፣ ካልኣይ ነቲ መሬት ወሪሳቶ። ኤልያስ ኢልዎ፣ "ስማዕ፣ ሽዩጥ ሕልና ኢኻ ንስኻ፣ ሽዩጥ። ደም ኣፍሲስካ ዲኻ? ደምካ ክፈስስ እዩ። ኣኽላባት ክሳዕ ዝልሕስዎ ንጹህ ደም ኣፍሲስካ ነፃ ትወፅእ ኣይምሰልካ፣ ኣይምሰልካ እብለካ ኣለኹ በኢየሱስ።" እምበኣር ፍርዲ ናይ እግዚኣብሔር ምዃኑ ፈሊጥና ሎሚ ብፍርሃት ክንመላለስ፣ ሕልናና ከነጎብዝ፣ ብቓል ኣምላኽ ክንዓቢ ሎሚ ኣምላኽ ይደልየና። ኣብ ኤርምያስ ምዕራፍ 9 23 24 ኣንቢበ ክውድእ። እግዚኣብሔር ቅኑዕ እዩ፣ እግዚኣብሔር ፈራዲ እዩ። እንታይ ይብል ኣሎ? ኤርምያስ 9ይ ምዕራፍ፣ ኤርምያስ 9ይ ምዕራፍ 23 24 እንታይ ይብል? እዚ ቃል እዚ ተጻሒፉ ኣሎ። ጥበበኛ ብጥበቡ ኣይትሓበን፣ ሓያል ብሓይሉ ኣይትሓበን፣ ሃብታም እውን ብሃብቱ ኣይትሓበን። ዝሕበንሲ ኣነ ኣብ ምድሪ ምሕረት፣ ፍርዲ፣ ጽድቂ ዝገብር እግዚኣብሔር ምዃነይ ብምስትውዓሉን ብምፍላጡን ደኣ ይተሓበን ይብል እግዚኣብሔር። እግዚኣብሔር ይባረኽ፣ ስሙ ብሩኽ ይኹን። እምበኣር ሕሙማት ክንጽሊ ኢና እሞ ኩላኻትኩም ተዳሉ። እግዚኣብሔር ኣምላኸይ፣ ብሽምካ ኣሚኑ ህያው ኢኻ ኢሉ ብምሉእ ልቡ ናባኻ ዝመጽእ፣ ስምረት ብእምነት ምሳኻ ዝገብር፣ ትኽእል ኢኻ፣ ኣብ ቅድሚ ስምካ ደው ክብል ዝኽእል የለን ኢሉ ኣባኻ የሱስ ክርስቶስ ንዝኣምን፣ ብስመይ ኣጋንንቲ ውፅኡ፣ ሕሙማት ሓዊ ኢልካ ኢኻ እሞ በየሱስ ስም ሕማሞም ኢዶም ኣብ ዘንበርዎ በየሱስ ስም ይቀንጠጥ፣ በየሱስ ስም ይፍረስ፣ በየሱስ ስም ይሰበር፣ በየሱስ ስም ይልቀቕ። ልቐቕ ጋኒን፣ ልቐቕ ሕማም፣ ልቐቕ ሽኮር፣ ልቐቕ ኣዝማ፣ ልቐቕ ሕማም ጅማት፣ ልቐቕ ቃንዛ፣ በየሱስ ስም ልቐቆም፣ በየሱስ ስም ልቐቃ፣ በየሱስ ስም ልቐቆ፣ ብሽም የሱስ ክርስቶስ። ተስእ፣ ዘይትገብሮ ግበር። እመን፣ እመን እዩ፣ ብሽም የሱስ።